ፊልምና እንትጅምር ኣብ ጃፓን ዝርከብ ኣዝዩ ዝተኸበረ ናይ ኣኩዛ ቤተሰብ እንዳርኤና እዩ። እዞም ቤተሰብ ድማ ሕጂ ዓብይ ምድላው ዘደለው እንትኾኑ ናይ ኣኩዛ ናይ መጨረሻ ቆልዓ ድማ ንኹሉ ሰብ እንዳላለይዎ ይርከቡ። እዞም ኣጋይሽ ድማ ነዛ ንእሽቶ ቆልዓ እንዳላለይዋ እንዳሃለው ሃንደበት ሓደ ቆልዓ ይመጽእ እሞ ሽጉጥ ክተኩስ ይጅምር። ምስቲ ቆልዓ ዝመጹ ካልኦት ሰባት እውን ምስኡ ብምዃን ብሓባር ናይ ኣኩዛ ቤተሰብ ንኹሎም ይቐትልዎም። ካብቶም ቤተሰብ ድማ ሕጂ ዝተረፉ ክልቲኦም ቆልዑ እዮም። በዚ ሕዝን ኩነታት እቲ ወዲ ቆልዓ ብሞት ኣዲኡ ሓዚኑ እንትበኪ እቶም ጨካናት ሰባት ይቐትልዎ። ፊልምና ድማ ነዚ ምስ ኣርኣየት 20 ዓመት ንቕድሚት ወስደና እሞ ኣብ ሳኦፖል ብራዚል ውሽጢ መንነቱ ዘይተፈለጠ ሰብ ኣብ ዓራት ይድቅስ። እቲ ሰብኣይ ድማ ህይወቱ ሙሉእ እንታይ ከም ዝነበረ ዘይዝክር እንትኸውን ካብቲ ሆስፒታል ምምላጥ እንዳፈትነ እዩ። ነዚ ዝረኣዩ ዶክተር ድማ ብሓባር ኮይኖም ነቲ ሰብኣይ ይሕዝዎ እሞ መረጋግዒ መድሓኒት ይህብዎ። ኣብዛ ከተማ ብራዚል ውሽጢ ዝርከቡ ናይ ጃፓን ዘርኢ ዝነብሩ ኣለው። ኣኬሚ ዝተባሃለት ናይ ጃፓን ተወላዲት እውን ቺባ ምስ ዝተባሃለ ማስተር እንዳተባኣሰት እያ ነይራ። ኣኬሚ ወለዳ ብሞት ዝሰኣነት እንትኸውን እስካብ ዝቐረባ ዓመታት ድማ ምስ ኣቦሓጓ እያ ትነብር ነይራ። በዚ ሕዝን ኩነታት ድማ ካብ ቤተሰባ ቆሪዩ ዝነበረ ኣቦሓጓ እውን ሞይቱ እዩ። ኣቦሓጓ ምስ ሞተ ድማ ንቺባ ዝተባሃለ ናይ ቀረባ ዓርኩ ብሓደራ መልክዕ ሂብዎ እዩ። ሕጂ ድማ ቺባ ሓደርኡ ብኣግባቡ ዝተዋፅእ እንትኸውን ንኣኬሚ ድማ ኣዝያ ሓያል ተባእሲት ገይርዋ እዩ። ንኣኬሚ ድማ ሕጂ ካብዚ ናይ ምውፃእ መስል ኣለኪ እንተኾነ ግን ካብዚ ምስ ወፃእኺ ደኸምቲ ከይትኾኒ ሓደራኺ ንኣቦሓጉኺ ክተኽርዕዮ ኣለኪ ኢሉ ይመኽራ። መሬትና እንትቕየር ታኪሻ ዝተባሃለ ጃፓናዊ ምስ ሓንቲ ኣመንዝራ ሓዲሩ እንትወፅእ ንሪኦ። ታኪሻ ድማ ተደዊልሉ ንነዊሕ እዋን ዝድለይ ዝነበረ ዩሻኪ ተረኺቡ እዩ ቀልጢፍኻ ንዓ ተባሂሉ ይንገሮ። ታኪሻ ድማ ናብቲ ቦታ ከይዱ ዩካሺ ከም ዝተረኸበ እንትርኢ ክኣምን ኣይከኣለን። ምኽንያቱ ታኪሻ ሙሉእ ንሙሉእ ዘጥፍኦ ምስጢር ኣብዚ ሰብ ኢዱ እዩ ዘሎ። ዩሻኪ ድማ ብዝሓዘሉ ምስጢር ሕጂ ናይ ታኬሺ ህይወት ሙሉእ ንሙሉእ ከጥፍኦ ከም ዝኽእል ይፈልጥ እዩ። ካብዚ ክፍሊ ድማ ብህይወት ከም ዝወፅእ ስለ ዘይፈልጥ ኣብቲ ክፍሊ ንዘለዉ ክልተ ሓለውቲ ሓዊሱ ዘለዎ ምስጢር ኩሉ ይዛረብ። በዚ ሕዘን ኩነታት ድማ ነዚ ምስጢር ዝሰምዑ ሰባት ብህይወት ንኽነኽብሮ ኣይፍቀደሎምን እዩ። በዚ ምኽንያት ድማ ነዞም ክልተ ሓለውቲ ቀልጢፉ ይቆትሎም። እዚ ከምዚ ኢሉ እንዳሃለወ ኣኬሚ ድማ ካብ መሰልጠኒ ወፂኣ ስራሕ ንምስራሕ እንዳፈተነት እያ። ኣብዚ ስራሕ ቦታ ዝተላለየታ ሓንቲ ሰበይቲ ድማ ንምንታይ ኣፍቃሪ ከም ዘይትሕዝ ተሓታ። ኣብ ሰዓት ድማ ኣኬሚ ዋላ እኳ ኣቦሓጓ ካብ ዝመውት ተጸንሐ ሓዘና ግን እስካብ ሕጂ ከም ዘይወፀላ ትዛረብ። ወለዳ ዝሞቱ ብቆልዕነታ ስለ ዝኾነ ናይ ቤተሰብ ፍቕሪ ኣይትፈልጥን። ኣብ ናይ ኣኬሚ ህይወት ድማ ኣቦ ኣዶ ኮታስ ኩሉ ቤተሰብ ዝኾና ኣቦሓጓ ጥራሕ እዩ ነይሩ። በዚ ምኽንያት ድማ ኣቦሓጓ ካብ ዝመውት ዋላ ብዙሓት ዓመታት ተገበረ ክትርስዖ ኣይከኣለትን። ኩሉ ግዜ ናብ ገዛ እንትምለስ ኣብ ናይ ኣቦሓጓ ፎቶ ቅድሚት ኮፍ ትብል እሞ ሓቢሮም ዘሕልፍዎ እዋናት ትዝክር። እዚ ከምዚ ኢሉ እንዳሃለወ ኣብ ሆስፒታል ዝነበረ ሰብኣይ ኢዱ ብካቴና ወይ ድማ ብሰንሰለት ይእሰር። ዝተወሰኑ ዶክተርን ፖሊሳትን ናብኡ ብምምፃእ ካታና ዝተባሃለ ዓብይ መሳርሒ የርእይዎ። ካታና ዝተወሰኑ ሰባት ክጥቀሙሉ ዝኽእሉ ሴፍ እዩ። እንተኾነ ግን እዚ ሰብኣይ እውን ነዚ ሴፍ ምስ ረኣየ መንነቱ ክዝክር ኣይከኣለን። ፖሊሳት ድማ በዚ ካታና ተጠቂሞም ተዘክሩ ክምልስዎ ስለ ዘይከኣሉ ካብቲ ክፍሊ ይወፁ። ናይ ፖሊሳት መውፅኦም ተጠቂሙ ድማ እዚ ሕሙም ነቲ ካቴና ይፈትሖ። ናብ ሽቓቕ ብምኻድ ድማ ናቶም ክዳን ተኸዲኑ ምስኦም ይመሳሰል። ካብኡ ድማ ኮነ ኢሉ ናይ በረሓዊ ሓደጋ ኣላርም የልዕሎ። እዚ ሰብኣይ ድማ ነዚ ዝገበረ እቶም ዶክተር ናብኡ ኣብ ዝኸዱሉ ሰዓት ነቲ ዓብይ ሴፍ ካታና ንምውሳድ እዩ። ዕላሙ ድማ ብኣግባቡ ዝሰርሐሉ እንትኾን ነቲ ሴፍ ካታና ሒዙ ካብ ሆስፒታል የምለጥ። እዚ ከምዚ ኢሉ እንዳሃለወ ታኬሺ ያኩዛን ሓዊሱ ብዙሓት ማፍያታት ናብ ዝእዝዝሉ ሓላፊ ይኸይድ። ናይ ሓላፊኡ ሽም ኮጂሮ ዝበሃል እንትኸውን ስለ ታኬሺ ድማ መጠራጠር ዜና ከም ዝሰምዐ ይነግሮ። ኣነ ብዘይፈልጦ ኩነታት ሓደ ሰብ ቀቲልካ ምስቲ ሰብ እንታይ እዩ ዘለካ ስለ ዓብይ ምስጢር ድማ ትዕልሉ ከም ዝነበርኩም ሓበሬታ በፂሕኒ እዩ እንታይ ኢኹም ትዕልሉ ነርኩም ብምባል ንታኬሺ ነቲ ሓቂ ንክነግሮ ይሓቶ። ኣብ ሰዓት ድማ ታኬሺ ንሓለቕኡ እሞን ከም ዝኾነን ካብኡ ዝሓቦ ነገር ከም ዘየለ ይነግሮ። ሎሚ ዝቐተልክዎ ሰብ ክሓደ እዩ ካሊእ ነገር የብሉን ኢሉ ንኮጂሮ የእምኖ። ሕጂ ኮጂሮ ተዘይኣምኑ ነይሩ። ናይ ኢዱ ኣፃብዕቱ ሙሉእ ንሙሉእ ክቆርሶ ነይሩ እዩ።
እንተኾነ ግን ኣብ ቅድሚ ኮጅሮ ዝኾነ ሰብ ክሕሱ ምውራል የብሉን በዚ ምኽንያት ድማ ኮጅሮ ክሕስየኒ ኣይኽእልን ብምባል ንኣኬሺ ይኣምኖ ካብኡ ድማ ክዝክር ዘይኽእል ሰብኣይ ናበይ እውን ክኸይድ ከም ዘለዎ ዘይፈልጥ እታ ከተማ እንዳዘራ ይርከብ ብኻሊእ ገጽ ድማ ኣኬሚ ኣብ እንዳ ታቶ እያ ዘላ ሕጂ ኣኬሚ እትውቀቶ ዘላ መንነቱ ዘይተፈለጠ ግን ድማ ኣባሓጓ ዝሃባ ምልክት እዩ ብኻሊእ ገጽ ናይ ዝኽሪ ክእለቱ ዝሰኣነ ሰብ ኣብ ኢዱ ዘሎ እንዳረኣየ ንምዝካር ይፍትን ዋላ እኳ ናይ ካታና ሴፍ እንዳዘረ እንተረኣዮ ስለ ዝሓለፈ ህይወቱ ግን ዝኾነ ክዝክር ኣይከኣለን በዚ ድማ ሓሪቑ ደኳትር ዝለጠፉሉ ፋሻ ይኣልዮ ድሕሪ ዝተወሰኑ እዋናት ድማ ኣኬምን ዓረቕታን በረስደይ ንምኽባር ናብ እንዳ ባህሪ ኸዳ ኣብ ሰዓት ድማ ኣኬሚ ናታን ናይ ዓረቕታን ጽቡቕ ደርፊ ንምድራፍ ናብቲ መድረኽ ትወፅእ ኣብ ሰዓት ድማ ሓደ ቆልዓ ብምምጻእ ንኣኬሚ ብሕማቕ ክቐርባ ይፍትን ኣኬሚ ድማ ሓሪቓ ነቲ ሰብኣይ እንትደፍኦ ዓርካ መጺኣ ብጥርሙዝ ርእሱ ታርሞ ዕውዳት ዝኾና ጓላት ክቡራት ተኸታተልተይ ንዓየውን ከይተዕቡድኒ ላይክ ይውሕድሎ ሳብስክራይብ ምግባር እኳ ጠቕሊልኩም እንዲኹም ረሲዕኩሞ ናይ ብሓቂ ትገብሩ እንዲኹም ኣዝየ ድማ የምስግነኩም ስቕኢልካ ካብ ብነፃ ምርኣይ ላይክ ንኣየ ዓብዪ ሓገዝ እያ ሕጂ ላይክ ግበሩለይ ዝበለጸ ችግር ቅድሚ ምምጽኡ ናይቲ ክለብ ሓለውቲ ብምምጻእ ነቲ ሰብኣይ የውፅእዎ ካብኡ ድማ ዝኽሩ ዝሰኣነ ሰብኣይ ኣብታ ከተማ ናብ ዝርከብ ናይ ቀደም ድንኳን ይኸይድ ብዝገርም ኩነታት ድማ ኣብ ኢዱ ሒዝዎ ዘሎ ሴፍ ሰፈሩ ኣብቲ ድኳን ይረኽቦ ናይቲ ድኳን በዓል ዋና ድማ ፈለማ ኣብ ኢዱ ዘሎ ነገር ስለ ዘይረኣየ ቀልጢፉ ንክወፅእ ይነግሮ ካብኡ ድማ ንሱ ኣብ ኢዱ ዘሎ ኣዝዩ ክቡር ዝኾነ ካታና ዝተባህለ ሰይፍ የሪኦ ነቲ ዋና ድኳን ድማ ዝተወሰነ ገንዘብ ብምሃብ ስለቲ ሴፍ ዝፈልጦ ኩሉ ንክነግሮ ይነግሮ በዓል ድኳን ድማ ስለ ካታና ብዙሕ ከም ዘይፈልጥ ይነግሮ እንተኾነ ግን ናይዚ ንብረት በዓል ዋና ዝተባህለ ሰብ ገዙ ይፈልጦ እየ በዛ ኣድራሻ ጌርካ ብምኻድ ትረኽቦ ኢኻ ብምባል ኣድራሹ ይህቦ ብኻሊእ ገጽ ድማ ኣኬሚ ዝተወሰነ ወይኒ ስለ ዝሰተየት ሰኺራ እያ ዘላ ኣብ ናይ ኣቦሓጓ ፎቶ ቅድሚት ድማ ኮፍ ኢላ ሰብ ዘይብለይ እንዳበለት እንዳበኸየት እያ ብኻሊእ ገጽ ክዝክር ዘይከኣለ ሰብኣይ እቲ በዓል ድኳን ዝሃቦ ኣድራሻ ሒዙ ይኸይድ በቲ ኣድራሻ ድማ ከይዱ ኣብቲ ገዛ እንትበጽሕ እቲ ሰብኣይ ዝሃቦ ኣድራሻ ናይ ኣኬሚ ገዛ ምዃኑ ንፈልጥ እንተኾነ ግን ኣብቲ ግዜ ኣኬሚ ኣብ ገዛ ኣይነበረትን በዚ ምኽንያት ድማ ዝኽሩ ዝሰኣነ ሰብ ስለ ዝሓለፈ ህይወቱ መልሲ ከይረኸበ ይቐሪ ብኻሊእ ገጽ ኣኬሚ ቅድሚ ሕጂ ኣብቲ ባር ዝተባእሰቶ ሰብ ሕጂ እንዳተኸታተላ ይርከብ እቲ ሰብኣይ ዝመጸ ንብሕት ኣይኮነን ብኻሊእ ገጽ እዚ ጋሻ ወይ ዝኽሩ ዝሰኣነ ሰብ ኣብቲ ገዛ ንኣኬሚ እንዳሓለዋ ስለ ዝነበረ ህይወታ ካብዞም ሰባት የድሕና እንተኾነ ግን ምስ ኣኬሚ ኣብቲ እንዳባር ዝተባእሰ ሰብኣይ ሰባቱ ምስቲ ጋሻ እንዳተባእሱ ኣብ ዝነበረሉ ሰዓት ነቲ ጋሻ ብጥይት ይሃርሞ ኣብ ሰዓት ድማ ኣኬሚ ነቲ ካታና ብምጥቃም ናይቲ ሰብኣይ ትቆርጾ ዋላ እኳ ኣኬሚ ምሽባ እንዳሃለወ ሰይፍ ተጠቂማ ትፈልጥ ተኾነት ንካታና እንትሕዞ ግን ፍሉይ ስምዒት ይስምዓ ብተመሳሳሊ ሰዓት እውን ታኬሺ ንኣኬሚ ቢሮ ስለ ዝደልያ ንዓኣ ንምሓዝ ናብዚ ቦታ ይመጽእ ነዚ ዝረኣዩ ኣኬምን ጋሻን ድማ ቀልጢፎም ካብቲ ገዛ ይወጽኡ ኣኬሺ ድማ ተስፋ ከይቆረጸ ተኸታቲሉ ይበጽሖም ኣብ ሰዓት ድማ እዚ ጋሻ ሰብኣይ ንኣኬሚ ብምድጋፍ ምስ ኣኬሺ ክበኣስ ይጅምር እቲ ጋሻ ሰብኣይ ድማ ኣብ ክንዲ ጉልበት ብምጥቃም ሜላ ተጠቂሙ ይስዕሮ መሬትና እንትቕየር ኣኬሚ ናይቲ ጋሻ ሰብኣይ ቁስሊ እንዳሓከመትሉ ትርከብ ዋላ እኳ ክልቲኦም ሰባት ተዘይተላለዩ ሕጂ ከም ሓደ ጉጅለ እንዳሰርሑ ይርከቡ ብዝገርም ኩነታት ድማ ክልቲኦም ነቲ ካታና እንትሕዝዎ ዘሰምዖም ስምዒት ተመሳሳሊ እዩ ኣኬሚ ድማ ነቲ ጋሻ ሰብኣይ መድሓኒት ንምድላይ እንትኸይድ ፎቶ እንዳረኣየት ታኬሺ ምስ ናታ ቤተሰብ ፎቶ ትሪኦ ኣኬሚ ነዚ ፎቶ ቅድሚ ሕጂ ሪኣቶ ነይራ እያ እንተኾነ ግን ንታኬሺ ገና ሕጂ ስለ ዝረኣየቶ ኣብ መንጎ ቤተሰባን ታኬሺን ማእኸል ርክብ ከም ዘሎ ትረዳ ስለቲ ነገር ድማ ዝኾነ ሓበሬታ ንክባ ናብ ቺባ ትኸይድ እንተኾነ ግን ማስተር ቺባ ነዚ ሕቶኣ መልሲ ከም ዘይብሉን መልሲ ክትባ ትኽእል ሓንቲ በዓል ድኳን ምዃና ይነግራ ኣኬሚ ድማ ሕጂ ማስተር ከም ዝበላ ናብ ሓንቲ በዓል ድኳን እንዳኸደት እያ ኣብ ሰዓት ድማ ህይወታ ኣብ ሓደጋ ክወድቕ ስለ ዝኽእል ማስተር ነቲ ጋሻ ንኽከታተላ ይነግሮ ኣብ ሰዓት ድማ ኣኬሚ ናይ ሕቶታትኪ መልሲ ኣለዋ ዝተባሃለት ንሱ ጋር ትረኽባ
ስጓር ድማ ኣባ ሓጎኺ ቅድሚ ምሟቱ ምሳየ ኣዕሊሉ ነይሩ እዩ ንዓየ ድማ ዝሃበኒ ሓደ ወረቐት ብምባል ኣብ ጃፓን ዝርከብ ኣድራሻ ትህባ ሕጂ ድማ ኣኬሚ እታ ሰበይቲ ዝሃበት ኣድራሻ ተጠቂማ እንዳኸደት እያ እዚ ከምዚ ኢሉ እንዳሃለወ ፖሊሳት ቅድሚ ዝተወሰኑ ሰዓታት ተኽሲ ዝነበሮ ናይ ኣኬሚ ገዛ እንዳፈተሽዎ እዮም ኣብቲ ገዛ ድማ ኣብቲ ባር ምስ ኣኬሚ ዝተባእሰ ሰብኣይ ሰባትን ሬሳ ይረኽቡ ፖሊሳት ድማ ነዞም ሬሳታት ፎቶ እንዳሰኣሉ እንዳሃለው ኮጁሩ ምስ ሰባቱ ናብቲ ገዛ ይመጽእ እዚ ጨካን ኮጁሩ ድማ ኣብ ምርመራ ዝነበሩ ሰባት ብጭካኔ ቆትሎም እዚ ከምዚ ኢሉ እንዳሃለወ ኣኬሚ ኣብ ባቡር ደኺማ ስለ ዝነበረ ደቂሳ እያ ነይራ ካብ ድቃሳ ምስ ተስእት ድማ ነቲ ጋሻ ሰብኣይ ኣብ ጎና ትረኽቦ ናብቲ ደልዮ ቦታ እስካብ ትበጽሕ ድማ ንሱ ምስኣ ንኽመጽእ ፈቓደኛ ኣይነበረትን እንተኾነ ግን እቲ ጋሻ ሰብኣይ ናቱ ዝኽሩ እውን ኣብዚ ክረክብ ስለ ዝኽእል ሓቢርዋ ንኽኸይድ የእምና ናብቲ ዝተባህለን ቦታ ድማ እንትበጽሑ ኣብ ሓደ ገዛ ክልተ ሽማግለታት ሰባት ይረኽቡ ኣብ ፈለማቶም ሰባት ንኣኬሚ ንምንጋር ፈቓደኛ ኣይነበርን እንተኾነ ግን ኣኬሚ ነቲ ሰይፍ እንተሪኦም ብትሕትና ደኒኖም ንነዊሕ እዋናት እንዳተጸበይዋ ከም ዝነበሩ ይዛረብዋ ንኣኬሚ ድማ ናብ ውሽጢ ምስ ኣተወት ነቲ ጋሻ ሰብኣይ ድማ ምስኦም ኣብ ደገ ይቕርይዎ ካብኡ ድማ ኣኬሚ ብሓንቲ ኣረጊት ሰበይቲ ተሓጊዛ ትኽክለኛ ናይ ኣኩዛ መራሒ ትረክብ እቲ ሰብኣይ ድማ ንኣኬሚ ዝገብርዎ ጉዕዞ ፈታኒ ከም ዝኾን ብምንጋር ሰይፊ ይህባ ኣብ መንገዶም ናብ ሓደ ገዛ እስካብ እትበጽሕ እቲ ሰብኣይ ብዙሓት ነገር እንዳነገር እኳ እንተኾነ ኣኬሚ ግን እቲ ነገር ክርዳእ ኣይከኣለን እቶም ሰባት ድማ ኩሉ ግበርዮ ዝበልዋ ነገር እንዳገበረት ትርከብ ብኻሊእ ገጽ እቲ ጋሻ ሰብኣይ ምስቶም ክልተ ሰባት ብዙሕ ወይኒ ስለ ዝሰተየ ይሰክር እሞ ንባዕሉ ክቆጻጸር ኣብ ዘይኽእለሉ እንትበጽሕ እንዳወተቱ ናብ ሓደ ገዛ ይወስድዎ ብኻሊእ ገጽ ድማ ኣኬሚ ነቲ ስርዓት ወዲኣ ናብ መቓብር ቦታ እንትኸይድ እታ ኣረጊት ሰበይቲ ድማ ናብቲ መቓብር ምስ ኣብጽሕታ ካብ ሕጂ ንዳሓር ዘሎ ነገር ደሊኺ ምርካብ ናትኪ ስራሕ እዩ ትብላ ኣኬሚ ድማ እቶም ሰባት ዝሃብዋ መብራህቲ ተጠቂማ ናይ ኣቦ ሓጓ መቓብር ትረኽቦ ኣብ ናይ ኣቦ ሓጓ መቓብር ድማ ዝተቐበረ ንእሽተይ ሳንዱቕ ትረክብ ኣብታ ሳጥን ድማ ሓደ ጋዜጣ ትረክብ ኣኬሚ ድማ ነቲ ጋዜጣ ከቢታ እንትርኢ ቅድሚ ዓመታት ብግፍዒ ዝቐተለላ ናይ ኣኩዛ ዘርኢ ናይ መወዳእታ ንሳ ከም ዝኾነ ትፈልጥ እዚ ከምዚ ኢሉ እንዳሃለወ እቲ ጋሻ ሰብኣይ እቶም ሽማግለታት ካብ ዝደርበይዎ ገዛ ይትስእ ናብ ኣኬሚ እንትምለስ ድማ ንሳ ድማ እንዳደልያ ዝነበረ ምስ ታኬሺ ትራኸብ ታኬሺ ድማ ንሃባ ብምቕራብ ከም ዘይጎድኣ ይነግራ ታኬሺ ድማ ከምዚ እንዳገበረት ንኣኬሚ እንተዘናግዓ ነኒ ኮጅሩ ኣብቲ ከባቢ ዝነበሩ ንኹሎም ሰባት የትቅዕዎም ናይ መጨረሻን ትኽክለኛ ናይ ኣኩዛ መራሒት ድማ ዓጊቶም ይወስድዎ ብኻሊእ ገጽ እቲ ጋሻ ሰብኣይ ድማ ናብ ደገ እንትወጽእ ኩሉ ሰብ ሞይቱ እንትረኽቦ ኣዝዩ ይድንገጽ ኣኬሚ ድማ ምስ ታኬሺ ብምዃን ንዓውቶም ክቆትሉ ዝመፁ ሰባት እንዳተዋግእዎም ይርከቡ ኮጅሩ ድማ ምስ ሰባት ኮይኑ ናይ ኣኩዛ መራሒ እንዳሳቐየ ይርከብ ብኻሊእ ገጽ ንኣኬሚ ሕጂ ናይ ኣኩዛ መራሒ ከድሕንዎ ስለ ዘይኽእሉ ንባዕሎም ንምድሓን እንዳፈተኑ ይርከቡ ናብ መኪኖም ድማ ኣትዮም ምስ ታኬሺ ንምምላጥ እንትፍትኑ እቲ ጋሻ ሰብ ንኣቶም ክብል ምስ ብዙሓት ሰባት እንዳተዋግኦም ምዃኑ ትርኢ ሕጂ ድማ ዝጋሻ ንሱ ምስ ናይ ኮጅሩ ሰባት ተባኢሱ ንሳቶም ከምልጡ ይገብሮም ብኻሊእ ገጽ ድማ ታኬሺ ንኣኬሚ ናብ ድሕንነቱ ውሕዝ ዝኾነ ቦታ ይወስዳ ንኣኬሚ ድማ ኮጅሩ ኣዝዩ ጨካን ሰብ ምዃኑ ይነግራ ኣኬሚ ድማ ኣብቲ ጋዜጣ ከም ዝረኣየቶ ምስ ኣኬሽን ቤተሰባን ርክብ ከም ዘሎ ትፈልጥ ሕጂ ድማ ኣኬሺ ህይወቱ ንምድሓን ምስ እኳ ተሰርሐ ከምዚ ዓይነት ሕማቕ ስራሕቲ ግን ሓቢርዎ ሰሪሑ ኣይፈልጥን ንኣኬሚ ድማ ሕጂ እውን ኣብ ጃካ ዝሳቐዩ ኣሕዋት ኣለውና ናብኡ ተመሊስኪ ንዓቶም ክተድሕንዮም ኣለኪ ኢሉ ይነግራ ንኣኬሚ ድማ ኣብ ጃፓን ውሽጢ ዘለዉ ቃተልቲ ዝመርሖም ሓደ ሰብ ከም ዝኾነ እንዳነገራ እዩ ንስኺ ድማ ከድኪ ኦተልዮ እንዳበለ እንዳነገራ ዘይሩን ትርኢ ኣኬሚ ኣብ ጎና ኣይነበረትን ኣኬሚ ድማ ካብ ኣኬሺ ተፈልያ ዝኸደት ንቺባ ንምርካብ እዩ እንተኾነ ግን ማስተር ቺባ ሞይቱ ትረኽቦ ኣብ ናይ ማስተር ቺባ ገዛ ድማ እቲ ጋሻ ሰብ ኣሎ ማስተር ዝቐተልካዮ ንስኻ ኢኻ እንዳበለት ሕነ ንክትፈዲ እንዳፈተነት እያ እቲ ጋሻ ሰብ ድማ ኣነ ኣይቀተልክዎን እንዳበለ እንተ ነገራ እኳ ኣኬሚ ግን ክትሰምዖ ኣይከኣለትን ኣብ ሰዓት ድማ
ታኬሺ ናብቲ ቦታ ዝመፀ እንትኸውን ነቲ ጋሻ ሰብ ንክቐትሎ እንትብል ኣኬሺ ደው ንከብል ትነግሮ እሞ ነቲ ጋሻ ሰብኣይ ድማ ኣብቲ ገዛ ገዲፎሞ ይወፁ። ብምቕፃል ድማ ንና ኣኬሚ ሄሊኮፕተር ክትረኽብሉ ይኹም ናብ ዝተባሃሉ ህንፃ እንዳወፁ ይርከቡ። ናብቲ ህንፃ ጫፍ ንምውፃእ ድማ በቲ ክለብ እንተሓልፉ ምስኣቶም ንምብኣስ ብዙሓት ሰባት ይኸብዎም። ናይ መጨረሻ ናይ ኣኩዛ ቤተሰብ ኣኬምን ናይ መጨረሻ ናይ ኣኪዛ ቤተሰብ እሙን ዝኾነ ሰብ ንብሕቶም ምስዞም ሰባት እንዳተባኣሱ እዮም። ኣኬምን ታኬሽን ንፀላእቶም ቀቲሎም ናብቲ ህንፃ ጫፍ ኣብ ዝበፅሕሉ ሰዓት ኮጅሩ ነቲ ጋሻ ሰብ ሒዙ ናቡ ይመፅእ። ኮጅሩ ብናይ ታኬሻ ክሕደት ዝሓረቐ እንትኸውን ኣብኡ ኣብ ቅድሚ ኣኬሚ ይወቕዖ እሞ ብካታና ወጊኡ ይቆትሎ። ኮጅሩ ድማ ንታኬሺ ዝቆተሎ ኣኬሚ ብዘይ ዝኾነ ሓጋዚ ምስኡ ንክትበኣስ እዩ። እንተኾነ ግን ናይ ኣኬሚ ናይ ኮጅሩ ክእለት ፈፂሙ ዝተፈላለዩ እዩ። ምናልባት ኣኬሚ ሕቶኡ ተቐቢላ ምስኡ ትበኣስ ተኾይና ደቂቕ እውን ኣይወስደሉን ንክቐትላ። ነዚ ዝፈለጠ ጋሻ ሰብኣይ ድማ ኣብ ጥቕኡ ዝነበረ ናይ ኮጅሩ ሰባት ይቆትሎም። ብኻሊእ ገጽ ድማ ኣኬሚ ናታ ግደ ክትዋጣእ ስለ ዘለዋ ካታና ብምውፃእ ምስ ኮጅሩ ክትበኣስ ትጅምር። ኣብ ፈለማ ድማ ከም ዝፈራሕናዮ ንኮጅሩ ክስዕር ይኸብዳ። እንተኾነ ግን ማስተር ቺባ ቀተልቲ ሰባት ዝጥቀምሉ ሻዶ ኢንቺ ዝተባሃለ ስልጠና ስለ ዝሰልጠና ክሳዱ ቆሪፃ ትቆትሎ። ኣብ መጨረሻ ድማ ኣኬሚ ናይ ኮጅሩ ክሳድ ሙሉእ ንሙሉእ ቆሪፃ ደርብያቱ እያ። ብተመሳሳሊ ድማ ነቲ ጋሻ ሰብ እውን ክትቆትሎ እያ ሓሲባ ነይራ። ኣብ ሰዓት ድማ እቲ ጋሻ ሰብ ናቶም ናይ ቤተሰብ ኣባል ከም ዝኾነ ሽሙ ድማ ሽሩ ከም ዝበሃል ይነግራ እሞ ኣኬሚ ድማ ነዚ ምስ ሰምዐት ንዑ ንምቕታል ዝነበረ ሓሳብ ትቕየር። ቅድሚ 20 ዓመታት ድማ በገፊዕን ዝቆተልሉ ናይ ኣኩዛ ቤተሰብ ሕነ ንምፍዳይ ብሓባር ምስ ሽሩ ናብ ጃፓን ይምለሱ። ፊልምና እንትፈትኹማ ላይክ ግበርዋ። ነዛ ቻናል ድማ ሓደሽቲ ዝኾንኩም ሳብስክራይብ ምግባርኩም ኣይትረስዑ። ሰላም ንረህዋ ንህዝብና ፀፅቡቕ ንዓኹም። ሳብስክራይብ ድማ ንዓና